ራስዎን ከኮሮና ቫይረስ ይጠብቁ። ጤና ይስጥልኝ። ሬዲዮ ድምፂ ኣሜሪካ እዩ። ሬዲዮ ድምፂ ኣሜሪካ ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ምሸት ካብ ሰዓት 10 ክሳብ 10 ፈርቓን ወይ ከዓ ካብ 4 ክሳብ 4 ፈርቓን ይመሓላለፍ። دحين دمشم كبرى سمعتنا لومي عربي 25 سنة 2021 ويكا 18 سنة 2013 عام تمرتيم زينا قدمنا بزعبا مرجع إثيوبيا همون كورونا فيروس أب أفريكان قنص تتابع العلوق العزو ردو زلوها سيان زملكتو تبصابات بسعب قدم كهلونا نخلو مسانا مسيخم مدلاتنا كتاتلو زعد مكم مني أفورك زينا هنا قدمنا كاب بتر سلطان. سلامتنا يبصحكم كبرات على توزيعنا انه سلسة سرعتين ترديت دوب ألبو حخايم MSF اب تقراي كم زتقتلو زمصنا زين حبيرو 35 عامز ادمي اسبانياويت ماريا هرنانديز 31 عامز ادمي اثيوبياوي يوهانس حلفهم ردان كمون زوار مكينة 31 عامز ادمي تدرس قبر مريم قبر مكالن تمالي الدحر مساحي قعزو كم زنبرون ركب كم استقارتن لو منغو مكينه ام ترخبا عسكرين 3 يوم دما قرب متروتات رحقيلو كم استرخبه دوب البو حقاي مافليطو موت ماريا يوهانس تدروسن نكلاتنا بإثيوبيان كالوت نتفلن هاجراتن نركب سراحتيناتات MSF كبيت كسار أيو عميق قاهي قطعان حركان انتسمعنا له لبيت السوام دما مصننا نمنا إلو له دوب البو حقايم أو جزء من محدار كل تجري حلف كوميشن إنفستمنت كوينو يسرح زنبر إنجنير إنبزات هدسة تقتيلو كم استرخبه جزء من محدار تجري أفليتو إنجنير إنبزا أب موسيقى التجرية أو زنت تفسب كم زنبر يذكريو جزء من محدار تجري نتقتلت كونين والله يبل وكيلنا ملقيت أصبها مجلس جزياوي من محدار تجري إنجنير إنبزات هدسة كلمة كلتا معلت بزي تفلت أصابات تعفين كم تصورا تمال حمص عسكرينو أب مقالة 5 ترخبن حبير الله ملو زرزر بس إحنا له ملقيت أصبها ጊዜያዊ ምምሕዳር ክልል ትግራይ ኣብ ዘውፅኦ መግለጺ ኣብ ዝሓለፈ ዋርሕ ሓላፊ ኮሚሽን ኢንቨስትመንት ትግራይ ኮይኖም እናሰርሑ ዝጸንሑ ኢንጂነር እምብዛት ታደሰ ብዘይተፈለጡ ሰባት ከም ዝተቐተሉ ኣፍሊጦሎም። እቲ ምምሕዳር ኣብ መግለጺ ቅድሚ 2 መዓልታት ኣብ ከተማ መቐለ ከባቢ ሰዓት 7 ካብ ዝሰርሕሉ ቦታ ናብ መዕረፎ ነፈርቲ ኣላባ ነጋ ንምጓዓዝ እናተሰናድኡ ኣብ ዝነበሩሉ እዋን ንግዚኡ መንነቶም ብዘይተፈለጡ ብሓይሊ ተዓፊኖም ተወሲዶም ነይሮም ኢሉ እቲ መግለጺ ቀጺሉ ብሓይልታት ጸጥታ ፖሊስ ፌደራል በስተካየደ ዳህሳስ ትማል ሐሙስ ረፋድ ሰዓት 5 ከባቢ ኣብ አይደር ፉሉሽሙ ቤት ህንጸት ኣብ ዝተባሃለ ከባቢ ተቐቲሎም ተረኺቦም ኢሉ ብጨካናት ናይ ከተማ ናይ ግብረ ራዕዲ ለኦክቶ ኣፈጸምቲ ገበነኛታት ተቐቲሎም ብተወሳኺ ድማ ሬሶም ንዝብኢ ተደርቢው ቁርጽራጽ ኣካል ሰውነቶም ብምፍላይ ተወሳኺ ምርመራ ተኻይዱ ብዘስካሕካሕ ሁነታት ከም ዝተቐተሉ ከነረጋግጽ ኪኢልና ኢሉ ትመግለጺ እቲ ግዚያዊ ምሕዳር ኣብ ዘውፅኦ መግለጺ እቲ ፍጻመ ዝኹነን ካብ ሰብኣዊ ፍጡር እውን ትጽቢት ዘይግበር ኢልዎም ትግራይ ኣብ ዝሕዝ እዋን ንዘጋጥ ማጸገም ኣካል መፍትሕ ምዃን ወገናትና ንተወሳኺ ሞትን ስቃይን ከይሳጥሑ ዝሕግዙ ሰናይ ተግባር ብምፍጻም ህዝቦም ይሕግዙ ዝነበሩ ዝበለ እቲ ግዚያዊ ምምሕዳር ክሳብ ሕዚ ብዘሎ መረዳእታ ኣብቲ ክልል ላዕሊ 50 ናይ ህይወት ምድሓንን ማሕበረሰባዊ ኣገልግሎት ዝህቡን ከም ዝተቐተሉ ይገሊጹ። እዚኦም ፖለቲካዊ ውግንና ይኹን ወታደራዊ ተሳትፎ ዘይብሎም ንጹሃን ኣገልገልቲ ነይሮም ዝበለ ኮይኑ ነዚ ድማ እቲ ሕብረተሰብ ነቂሑ ክከታተሉ ይግባእ ኢሉ እቲ ምምሕዳር ኣብ መግለጺ ቀተልቲ ነዚ ተግባሮም ቅድሚ ፍጻሞም ይኹን ድሕሪ ምፍጻሞም ብዘይ ሕፍረትን ሕንከትን ብግልጺ ብድፍረት ይዛረቡ ወይም ብምባል ገሊጹ ብሞትን መከራን መናእሰይ ትግራይ ዝንግዱ ናይ ጥፋት ኃይልታትን ደገፍቶምን ሓላፍነት ወሲዶም ኣብ ኣደባባይ ድማ መስኪሮም ክብል እዩ ገሊጹ እቲ መግለጺ ናይ ጥፋት ኃይሊ ዝበሎ ግና ብስመይ ጠቐሰን ኣብ ዝተግባር ዝተዋፈሩ ኣካላት ድማ ብመረዳእታ ይርከበለው ብምባል ዝገለጸ እቲ ግዚያዊ ምምሕዳር ምርመራ ብምክያድ ዘየዳግም ስጉምቲ ክውሰድ ኢሉ እቲ ግዚያዊ ምምሕዳር ኣብ መግለጺኡ ብሞት ኢንጂነር እምብዛን ካልኦት ኣብ ዝሓለፉ ተኸታታሊ ኣዋርሕ ህይወቶም ዝሓለፈ ንጹሃን ኣገልገልቲ ሰራሕተኛታት ዝበጽሖም መጥቃዕቲ ከም ዝኹነንን
ሓዘን እውን ከም ዝተሰምዖ ገሊጾሎም እቲ ምምሕዳር ኣብ መግለጺኡ ኣብ ሶምን ኣብ ትግራይ ተጎጓ ኣብ ዝተባሃለ ከባቢ ኣብ ማእኸል ኣደጋ ዝተፈጸመ መጥቃዕቲ ኣውሮፕላን ጠሚቱ ግና ዝበሎ ነገር የለን። ድምፂ ኣሜሪካ ሙልጌታ ጽባሃ መቐለም። ሓላፊ ጉዳይ ስዱዳት ሕቡራት ሃገራት ብዛዕባ ኣብ ዕዳጋ ተጎጋ ትግራይ ኣብ ልዕሊ ሰላማውያን ሰባት ዘጋጠመ ሞትን መጉዳእትን ዝምልከት መግለጺ ሂቦም እቲ ዳሕረዋይ ዘሕዝን ፍጻመ ወይ ከዓ ትራጀዲ ዘጉልሆ ሓቂ ውግእ ከም ዝገደዶን ሰብኣዊ ኩነታት ኣብ ሓደጋ ይወድቅ ከም ዘሎን እዩ ይብሉ ፊሊፖ ግራንዴ። ውግእ ሕዳር ካብ ዝውላዕ ነነዘ ብተደጋጋሚ ውግእ ንኸበቅዕ ተዋጋእቲ ንሰላማውያን ሰባትን ሰራሕተኛታት ረድኤትን ክከላኸልሎምን ፀዊዐ እየ እውን ኢሎም ኣለው። ኣብ ብርክት ዝበሉ ከባቢታት ትግራይ ኣብ ጽርግያታት ከይተረፈ ንድምፂ ከቢድ ብረት ዝሓወሰ ውግእ ይቕጽል ከም ዘሎ ዝጠቐሰ ወሃቢ ቃል ሕቡራት ሃገራት ኩነታት ጸጥታ ዝተሓላለኸን ኣዝዩ ተባርዕን ኮይኑ ኣሎ ይብል። ንትካላት ረድኤት ዝጠቐሰ እቲ ሪፖርት መሕለፊ ስለ ዘይተረኽበ ሕክምናዊ ቀረባት መግብን ካልኦት ነገራትን ብሕልፊ ናብ ክትበጽሓሎም ኣጸጋሚ ዝኾኑ ስፍራታት ምሕላፍ በዳሂ ኮይኑ ኣሎ ይብል። ዝዓበየ ክፋል እቲ ረድኤት እኽሊ ከም ዝኾነ ብመሰረት ካብ ባሕቲ ግንቦት ንነዚ ዝተኸፋፈለ ሓገዝ ካብ 5.2 ሚልዮን ህዝቢ ትግራይ ናብቶም 3.7 ሚልዮን ጥራሕ ከም ዝኾነ እውን እቲ ዜና ይሕብር። ዝሓለፈ ቅነ ልዕሊ 1,000 ከቢድ ሕፅረት ምግብና 15,000 ቆልዑ ድማ መጠነኛ ሕፅረት ምግብና ዘለዎም ክንክን ከም ዝተገበረሎም 22,000 ሰባት ድማ ኣብዚ ወርሒ እዚ ሕክምናዊ ሓገዝ ከም ዝረኸቡ ተፈሊጡሎ። ነቲ ኣብ ዕዳጋ ተጎጋ ዝተፈጸመ ደብዳብ ነፈርቲ ናብቲ ስፍራ ኣቲና ንክነጻርዮ ዝገበርናዮ ጻዕሪ ፍቓድ ክንረክብ ስለ ዘይከኣልና ኣይሰለጠን ይብል ሕቡራት ሃገራት። ኣብ ትግራይ ዝቐጸለ ውግእ ንዓሰርተታት ኣሽሓት ቆልዑ ኣብ ኩነት ጥሜት ኣውዲቕዎም ከም ዘሎ ትካል ህጻናት ሕቡራት ሃገራት ወይ ከዓ ዩኒሴፍ ገሊጹ። ኣብ ርሑቕ ከባቢታት ዘለዉ ብውሑድ 33,000 ህጻናት ኣብ ከቢድ ሕፅረት ምግብና ከም ዝርከቡን ህጹጽ ሓገዝ እንተዘይቀሪቡሎም ክሞቱ ከም ዝኽእሉን ዩኒሴፍ ጠቒሱሎ። 2.2 ሚልዮን ህጻናት ትግራይ ንከቢድ ሕፅረት ምግብና ተቓሊዖም ከም ዘለዉ ዝዝከር እዩ። እኽሊ እንተዘይተዘሪኡን ሓገዝ መግቢ ኣብ እዋኑ እንተዘይቀሪቡን ኣብዘን ዝቕጽለ ኣዋርሕ ኩነታት ናብ ዝሓመቐ ብርኪ ክንህር ከም ዝኽእል እውን እቲ ሪፖርት ሓቢሩ። ብመሰረት እዚ ኣብቲ ግጭት ይዋስኡ ዘለዉ ሓይልታት ሰብኣዊ ሓገዛት ብዘይ ዓንቀፍቀፍ ንኽባፅሕን ንሓደጋ ጥሜት ንምውጋድ ንኽሕግዙን ፀዊዑ ኣሎ ዩኒሴፍ። ሚኒስትር ወፃኢ ኣሜሪካ አንቶኒ ብሊንከን ኣብ ዘውፅዎ መግለፂ ዴሞክራሲ ዘዕንብብ ኩሉ ሓቆፍ ግልፂ ተሓታታይነትን ንሕቶ ህዝቢ መልሲ ዝህቡ ትካላት ምዝህልውን እዩ ኢሎም። ነዚ ሓቂ እዚ ኣብ ኣእምሮና ሕዝና ኣብቲ ቅድሚ 4 መዓልታት ኣብ ኢትዮጵያ ዝተኻየደ መረፃ ንናይ ምምራፅ መሰሎም ዝተጠቕሙ ኢትዮጵያውያን ንንእድ ይብል መግለፂ ሚኒስትር ወፃኢ። እንተኾነ መረፃ ምክያድ በይኑ ምልክት ዴሞክራስን ሓቀኛ ፖለቲካዊ ለውጥን ማለት ኣይኮነን ይብል። 21 ሰነ መረፃ ዝተኻየደ ኣብ እዋን ከቢድ ዘይቅሱን ሃዋህው እዩ። ዘርኣውን ህዝባውን ውግኣት ኣብ ዝካየድሉ እዋን ንኩሎም ኢትዮጵያውያን ነፃን ርትዓውን መረፃ ኣብ ዘይኮነሉ መድረኽ እዩ። ተቃወምቲ ፓርቲታት ካብቲ መረፃ ንርእሶም ዘግለልሉ ፖለቲካዊ መራሕቲ ኣብ ዝተኣሰሩሉ ግዜን ኣብ ዝተፈላለዩ ከባቢታት ኢትዮጵያ ግጭታት ኣብ ዝቐጸሉን እዋን ምክያዱ እቲ ንሉዓላዊነትን ሕብረትን እቲ ሃገር ከኽብር እየ ዝብል መንግስቲ ኩሉ ሓቆፍን ሃገራዊ ስምረትን ንኸረጋግጽ ሓላፍነት ዘሰክሞ እዩ ይብል እቲ መግለፂ። ኢትዮጵያውያን ኣብ መንጎኦም ይዓብን ዘሎ ምክፍፋል ንክቆጻጸሩ ኣገዳሲ ከም ዝኾነ ፖለቲካውያንን መራሕቲ ማሕበረሰባትን ንግጭት ክኹንኑን ንኻልኦት ናብ ግጭት ምዕዳም ከውግዱን ኣተሓሳሲቡሎ። ዩናይትድ ስቴትስ ንድህረ መረፃ ልዝብ ግጭታት ንኽፍትሑን ሃገራዊ ዕርቅን ንኽወርድን ክትሕግዝ ቅርብቲ እያ። ነቲ ኣብ ትግራይ ይቕፅል ዘሎ ውግእ ግጭትን ጥሜትን ዝመስል ፀገም ንምፍታሕ ናብ ምቁራፅ ተጻብኦ ንምብፃሕ ወታደራት ኤርትራ ካብ ኢትዮጵያ ንክወፁ ዝተፈጸሙ ግፍዕታት ብግልፂ ንኽፃረዩ ሰብኣዊ ረድኤት ብዘይ ዓንቀፍቀፍ ንኽባፅሑ ከም ዝግባእ እውን መግለፂ ሚኒስትር ወፃኢ ዩናይትድ ስቴትስ ኣተሓሳሲቡ። ኢትዮጵያ ኣብ ጎደና ዴሞክራስን ሃገራዊ ሓድነትን ክትበፅሕን ዝግበሩ ጻዕርታት ክንሕግዝ ኢና ይብል መግለፂ ሚኒስትር ወፃኢ ኣሜሪካ። ኣብ ኢትዮጵያ ኤምባሲታት ኣውስትሪያ፣ ካናዳ፣ ኣውስትራልያ፣ ዴንማርክ፣ ጀርመን፣ ኣየርላንድ፣ ጃፓን፣ ሉክዘምበርግ፣ ኒውዚላንድ፣ ኖርዌይ፣ ስዊድን፣ ኔዘርላንድ፣ ዓባይ ብሪጣንያን ልኡኻት ሕብረት ኣውሮጳን ኣብ ኢትዮጵያ ብዛዕባ እቲ ኣብ ዝቐረባ ዝተኻየደ መረፃ ኣመልኪቶም ሓባራዊ መግለፂ ኣውፂኦም። ኣብ ዝሰፍሐ ከባቢታት እቲ ሃገር መረፃ ከም ዝተኻየደ ዝመፅእ መስከረም ከም ዝቕፅል ዝሓበረ እቲ ሓበራዊ መግለፂ እዞም ዓለም ለኻዊ ኣካላት ከም ናይ ነዊሕ እዋን መሻርክቲ
ኢትዮጵያ ናብ ዝበለጸ ዴሞክራሲያዊ ምሕደራን ምእታውን እትገብሮ ጻዕሪ ሓገዝቲ ከም ዝኾኑ እውን ይጠቕሱ። ኣዎንታዊ ምዕባለታት ከም ዝተረኣዩ ዝጠቅስ እቲ መግለጺ ቦርድ መረጻ ኢትዮጵያ ምስ ኩሎም ሰብ እጀታን ፖለቲካዊ ፓርቲታትን ሲቪካዊ ማሕበራትን ሚድያን ዝገበሮ ጽምዶ ንኢዱ እንተኾነ እቲ መረጻ ኣብ ኣዝዩ በዳህን ጸገም ዝተረኣያሉን ኩነታት ከም ዝተኻየደ ፖለቲካዊ ሃዋህው ዝተደረተሉ ኣባላት ተቃወምቲ ፓርቲታት ዝተኣሰሩሉ ኣብ ልዕሊ ሚድያታት ምፍራሕ ዘጋጠመሉ ፓርቲታት ብነጻነት ወፍሪ መረጻ ዘይገበሩሉ ኮይኑ ከም ዝሓለፈ እቲ መግለጺ ሓቢሩ በዝሒ ኣብቲ መረጻ ዝተሳተፋ ደቂ ኣንስትዮ ካብቶም ሕሉፋት መረጻታት ብሲሶ ኢድ ዝነከየ ኮይኑ ከም ዝረኸበ እውን እቲ መግለጺ ጠቒሱሎ መረጻ ምክያድ በይኑ ዴሞክራሲያዊ ስግግር ኣይዕውትን ወይ ከዓ ነቲ ኢትዮጵያ ኣጓኒፍዋ ዘሎ ፖለቲካዊ ብድሆ ኣይፈትሖን እዩ ስለዚ መንግስቲ ኢትዮጵያን ካልኦት ሰብ እጀታን ትርጉም ንዘለዎን ሰፊሕን ሃገራዊ ልዝብ ንኽገብሩን ሰላማዊ ፍታሕ ንከምፅኡን እተን ሃገራት ፀዊዐን ዴሞክራሲያዊ ምዕባለ ኢትዮጵያ ንክዕወት ኣብ ትግራይ ንዝተኸሰተ ፖለቲካዊ ኩነታት ሓዊሱ ኣብ መላእ ኢትዮጵያ ንዝረኣዩ ግጭታት ንምፍታሕ ክሕግዝ እዩ ይበል። ቤት ምክሪ ጸጥታ ሓቡራት ሃገራት ካብ ስልጣኑ ወጻኢ ኣብ ጉዳይ ግድብ ህዳሴ ጣልቃ ንክኣቱ ግብፅን ሱዳንን ምሕታተን ከም እትነጽጎ ኢትዮጵያ ኣፍሊጣ ናብ ፕረዚደንት እቲ ቤት ምክሪ ዝተጻሕፈ ደብዳቤ ናይ ኢትዮጵያ ግብፅን ሱዳንን ናብ ቤት ምክሪ ጸጥታ ዘቕረብኦ ሕቶ ንኣፍሪቃ ትመርሖ ተበግሶ ዘናእስ ሽርሒ ኣብ መንጎ ሰለስተ ሃገራት ንዝጸንሐ ምትእምማን ድማ ዝሽርሽርን እዩ ይበል። ኢትዮጵያ ብዘይ ፍቃድ ክልቲአን ሃገራት ነቲ ግድብ ማይ ክትመልእ ኣይትኽእልን ኢልካ ዘረባ ደገፍ ዓለም ለኸ ሕጊ ዘይብሉ እዩ እውን ይብል እቲ መግለጺ። ላዕለዋይ ቤት ፍርዲ ኢትዮጵያ ንብረት ኣባላት ሕወሓት ብነጻ ኣካል ንክመሓደር ከም ዝወሰነ ተገሊጹ። ቀንዲ ኣባላት ሕወሓት ዝተባህሉ ዝውንንዎም ናይ ንግዲ መንበሪ ኣባይቲ ዘመሓድር ነጻ ኣካል ንክቐውም ትማልን ሎምን ኣብ ዝወዓለ ችሎት እዩ። ንበዓል ስልጣን ዓቃቢ ሕጊ ኢትዮጵያ ኣቶ ኣለም ኣንቲ ኣግደው ዝጠቐሰ እቲ ዜና እቲ ቤት ፍርዲ ናብ ዝውሳነ ዝበቕዐ ተጠርጠርቲ ብዝተኸሰሱ ወገበን ክሳብ መዕለቢ ዝወሃቦ ብነጻ ኣካል ንክመሓደር እዩ ወሲኑ ኢሎም ኣለው። ዝተኸሰሱ 11 ሰባት ዝውንንዎም ልዕሊ 30 ትካላትን ኣባይትን ከም ዝኾኑ እውን እቲ ዜና ገሊጹ ኣሎ። ኣብ ምዕራብ ጎጃም ዞባ ጃቢ ጠህናን ኣቦ መንበር ቀበሌ መንዝ እዩ ዝተባሃለ ውልቀ ሰብ ኣብ ነቑጣ መረጻ ንዝነበሩ ሓለውቲ ድራርኩም ብልዑ ኢሉ ምስ ኣስተናበቶም ናይ ድምፂ ካርድታት ዝመልአ ልቆታ ናብ ሩባ ከም ዝጓሓፎ ብቤት ፍርዲ ተረጋጊጹ ኣሎ። ብመሰረት እዚ እቲ ተኸሳሲ ኣቶ ኣንላይ በዚ ይበሃል 3 ወርሒ ንክእሰር ተወሲዱ ኣሎ ትብል ሪፖርተርና ኣስቴር ምስጋናው። ብኻልእ ዜና ኣብ ክልል ሲዳማ ሻድሻ ሃገራዊ መረጻ ሰላማውን ናይ ዜጋታት መሰል ብናጽነት ምምራጽ ተረጋገጸሉን ከም ዝነበረ ሓባራዊ ቤት ምኽሪ 12 ፓርቲታት ገሊጾም ይብል ወኪልና ካብ ሓዋሳ። ኣብ ሚያሚ ፍሎሪዳ ዩናይትድ ስቴትስ ጥቓ ገምገም ባሕሪ ዝቖመ ህንጻ ትማል ሓሙስ ድሕሪ ምፍራሱ ዛጊድ 5 ሰባት ሞይቶም 159 ድማ ሃለዋቶም ተሰዊሩ። ኣስታት 55 ክፍልታት እቲ ህንጻ ትማሊ ኣጋ ፍርቂ መዓልቲ ከም ዝዓነወ ዝመጸና ዜና ጠቒሱ ሰራሕተኛታት ምክልኻል ሓደጋ ብህይወት ንዝተረፈት ሰብ የተኣላልሹ ከም ዘለው ዛጊድ 129 ሰባት ብድሓን ካብቲ ህንጻ ከም ዝወፁ እውን ተፈሊጡሎ ጠንቂ እቲ ሓደጋ ይጻረሎ። ኣብ መወዳእታ ሕፅር ዝበሉ ዜናታት ኬንያ 23 ሰባት ኣሳፊራ ትበርር ዝነበረት ሓንቲ ሄሊኮፕተር ጥቓ ናይሮቢ ተሓምሺሻ 17ኦም ሽዑ ሞይቶም እቶም 6 ቆሲሎም። ሚኒስትር መከላኸሊ ኬንያ እቲ ሓደጋ ከም ዘጋጠመ ኣረጋጊጹ እንተኾነ ጽጹይ ሓበሬታ ኣይወሰኸሉን። ቡርኪና ፋሶ ሕቡራት ሃገራት ኣብ ቡርኪና ፋሶ ቆልዑ ናብ ሰራዊት ምምልማሎም ኮኒንዎ። እዚ መግለፂ እዚ ዝተቃልሐ መንግስቲ ቡርኪና ፋሶ ኣብ ዝቐረበ ኣብ ልዕሊ 130 ሰባት ጨፍጫፍ ዝተፈጸመ ብቆልዑትን ባፅሓትን እዩ ዝብል መግለፂ ድሕሪ ምዝርግሑ እዩ። ላይቤርያ ኣብ ላይቤርያ ብርክት ዝበላ ጉጅለታት ሲቪል ማሕበራት ቤት ምኽሪ ገበናት ኩናትን ቁጠባን ንክቐውም ዝሓትት ረቂቕ ሕጊ ኣቕሪበን። ክልቲኦም ኣብያተ ፍርዲ ኣብ እዋን ውግእ ሕድሕድ ላይቤርያ ንዝተፈጸሙ ገበናት ክዳንዩ እዮም ዝብል ትፅቢት ኣሎ። ጃፓን ኣብ ልዕሊ ልበዳ ቫይረስ ኮሮና ተረርቲ ስጉምትታት ምውሳድ ኣገዳሲ ኮይኑ ከም ዝተረኽበ ፕረዚደንት ኮሚቴ ኦሎምፒክ ቶኪዮ ሴኮ ሃሺሞቶ ገሊጾም። ንሶም ነዚ ርእቶ እዚ ዝሃቡ ኡጋንዳዊ ዓላሚ ቀዳም ኣብ ቶኪዮ ምስ ኣተወ በቲ ቫይረስ ተታሒዙ ከም ዝተረኽበ ንባዕሉ ኣትሌት ዝኾነ ካልእ ኣባል ጉጅለ ልኡኻት ኡጋንዳ እውን ረቡዕ ኣብ ቶኪዮ ምስ ኣተወ ብቫይረስ ኮሮና ተታሒዙ ስለ ዝተረኽበ እዩ።
ዜና ተፈጺሙ። ነመስግነካ በትረን ዜና እዚ ሬድዮ ድምፂ ኣሜሪካ እዩ። ኣብ ኢትዮጵያ ደቡብ ክልል ዝተኻየደ ምርጫ ተሰሪዙ ዳግም ክካየድ ኣለዎ ኢሉ ናይ ኢትዮጵያ ሶሻል ዲሞክራት ፓርቲ ቦርድ ምርጫ ኢትዮጵያ ትማሊ ኣብ ዝሃቦ መግለፂ ካብ ዝተፈላለዩ ፓርቲታት ጥርዓናት ከም ዝተቐበለ ገሊጹ ኣሎ። ብኻልእ ዜና ኣብ ክልል ሲዳማ ዝተኻየደ ሃገራውን ክልላውን ምርጫ ሰላማውን ዜጋታት ብነጻነት ናይ ምምራጽ መሰሎም ዘይተደረተ ከም ዝነበረ ኣብቲ ክልል ዝተወዳደሩ 12 ተነሓናሕቲ ውድባት ናይ ሓባር ቤት ምኽሪ ኣብ ዘውፅኦ መግለፂ ኣረጋጊጹ ኣሎ። ሪፖርተራት ቪኦኤ ንዝለኣኽቦ ጸብጻባት ገብረ መድህን ናብ ሓደ ጠሚሩ ከቕርቦ እዩ። ቦርድ ምርጫ ኢትዮጵያ ኣብ ደቡብ ክልል ዝተኻየደ ምርጫ ሰሪዙ ዳግም ከካይድ ናይ ኢትዮጵያ ሶሻል ዴሞክራቲክ ፓርቲ ኢሴዶፓ ኣብ ዝሃቦ ጋዜጣዊ መግለፂ ኣተሓሳሲቡ። ናይቲ ፓርቲ ኣቦ ወንበር ፕሮፌሰር በየነ ጴጥሮስ እቲ ምርጫ ሃናፅን ኣብ ኢትዮጵያ ፍትሓውን ተኣማንን ከምኡውን ብሰላማዊ ኣገባብ መረፃ ምክያድ ከም ዝከኣል መርኣያ እንተነበረ እውን ዝተመደቡ ኣፈጸምቲ ምርጫ ከምኡውን ኣካላት ጸጥታ ምስ ገዛኢ ፓርቲ ወጊኖም ዝሰርሕሉ ብርክት ዝበሉ ብድሆታት ዝነበርዎ እዩ ኢሎም። ስለዚ እቲ ምርጫ ተሰሪዙ ዳግም ክካየድ አተሐሳሲበውም። በየምርጫ ጣቢያው ተመዘገበ የሚባለው ውጤት በቆዶ ጣቢያታት ምርጫ ተመዝጊቡ ዝበሃል ውጽኢት በሃገራዊ ቦርድ ምርጫ ከም ዘሎ ጸዲቁ ማለት ኣብ ናይ ሃገርና ዴሞክራሲያዊ ስግግር ዘይድሕን መንሽሮ ወይ ድማ ካንሰር ክኸውን እዩ። ሃገርና እውን ኣብ ፖለቲካዊ ዘይምርድዳእን ዘይምትእማንን እናተናወፀት ክትነብር እያ ዝብል ስጋት ኣለና። ስለዝኾነ ሃገራዊ ቦርድ ምርጫ ኣብ ክልል ደቡብ ንዝተኻየደ ምርጫ ብዕምቀት ገምጊሙ ሙሉእ ብሙሉእ ወይ እቲ ግምገማ ብዝሕብሮ ውጽኢት መሰረት ናይ ምርጫ ሕግን ስነ ስርዓትን ብዝተኸበረ መልክዑ ገለልተኛ ኣፈጸምቲ ምርጫ ተጠቂሙ ዳግማይ ምርጫ ክካየድ ብጥብቂ ነተሓሳስብ እዮም ኢሎም። ናይ ክልል ደቡብ ቤት ጽሕፈት ብልጽግና ፓርቲ በዓልቲ ስልጣን ዝኾና ወይዘሮ ፀሃይ ወራሳ ብኢሰዶፓ ንዝቐረበ ጥርዓን ተቐባልነት ዘይብሉ ኢለን። ቅድሚ ሓደ መዓልቲ እቲ ምርጫ ምስ ናይ ሓባር ኣባላት ቤት ምክሪ ፖለቲካዊ ውድባት ተራኺብና ተዘራሪብና ነርና። ናይቲ ሓበራዊ ቤት ምክሪ ኣዶ ወንበር ስለ ዝኾንኩ እውን ብሰላማዊ መንገዲ ምልዓላት ምክያድና ኩሉ ፓርቲ ተሰማሚዕና ኢና ተፈላሊና። ናይ ሓባር ቤት ምክሪ እውን ዝቐረበ ክሲ ኣይረኣኹን እየን ኢለን። እዚ ከምዚ ኢሉ እናሃለወ ኣብ ክልል ሲዳማ ዝተኻየደ ሃገራውን ክልላውን ምርጫ ሰላማውን ዜጋታት ብነፃነት ናይ ምምራፅ መሰሎም ዘይደረተ ከም ዝነበረ ኣብቲ ክልል ዝተወዳደሩ 12 ተናሓናሕቲ ውድባት ናይ ሓባር ቤት ምክሪ ኣብ ዘውፅዎ መግለፂ ኣረጋጊፆም። ትማሊ ሐሙስ ጋዜጣዊ መግለፂ ዝሃባ ኣዶ ወንበር ቦርድ ምርጫ ኢትዮጵያ ወይዘሪት ብርቱካን ሚደቅሳ ዋላ እኳ ኣብ ክልላት ኣምሓራ ዓፋርን ሲዳማን ዝርከቡ ውሱናት ናይ ምርጫ ጣብያታት ውጽኢት እንተዘይበጽሐውን ኣብ ክልላት ናይ መረፃ ጣብያታት ዝቆፀርዎም ድምፂ ናብ ናይ ምርጫ ክልላት እናለኣኽዎም እዮም ኢለን። እቲ ሕጊ ብዝፈቕዶ መሰረት ቆፂሮም ውጽኢቶም ዕላው ዝገብሩውን ኣለዉ፣ ግን ግዝያዊ ውጽኢታት እዮም ኢለን። እቲ ምርጫ ምስ ተዛዘመ ኣብ ውሽጢ 5 መዓልታት ከፍልጡ ስለ ዝእዝዞም ናይ መወዳእታ ውጽኢት ጽባሕ ቀዳም ዕላው ክገብሩ እዮም ኢለን። ኣብ ዕለት ምርጫ ዝነበረ ብድሆታት ብዝምልከት እቲ ቦርድ ካብ ፖለቲካዊ ፓርቲታት ብዙሓት ጥርዓናት መቐባሉ ኣዶ ወንበር ቦርድ ምርጫ ወይዘሪት ብርቱካን ሚደቅሳ ገሊፀን። የቀረቡትን አቤቱታዎች እንዳለ አጠቃለን በአይነታቸው ዝቐረቡ ጥርዓናት ብዓይነቶም ብትሕዝቶኦም ምስቲ ውጽኢት ዝህልዎም ርክባት ንምርኣይ ፈቲና ኢና። ብዙሓት ፓርቲታት ብዙሕ ጥርዓናት ኣቕሪቦም እዮም። ገሊኦም ግን ብናትና ደረጃ ክቐርቡ ዝኽእሉ ከም ዘይኮኑ ንምርኣይ ክኢልና ኣለና። ገሊኦም ድማ ነቲ ውጽኢት ዝቕይሩ ስለ ዘይኮኑ ቀዳምነት ዝወሃቦም ኣይኮነን እየን ኢለን። ብኻልእ ዜና ኣብ ክልል ኣምሓራ ዞባ ምዕራብ ጎጃም ወረዳ ጃቢ ጣህናን ጣብያ ኣውንት መንዝ ኣብ ድሮ ምርጫ ናይ መረፃ ወረቓቕቲ ሰሪቑ ናብ ማይ ኣእትይዎ ዝተባሃለ ኣቦ ወንበር ጣብያ ብማእሰርቲ ክቕፃዕ ከም ዝተፈረዶ ሓላፊ ርክብ ህዝቢ ጠቕላላ ዓቃቢ ሕጊ ክልል ኣምሓራ ኣቶ ኣለምሸት ምህረቴ ገሊፆም። ተኸሳሲ እንለይ በዜ ብሰለስተ ኣዋርሕ ማእሰርቲ ሓላፍነቱ ኣይተዋፀን ዝተባሃለ ካሊእ ሓላዊ ድማ 1000 ቅርሺ ተቐፂዑሎ ኢሎም ኣቶ ኣስመላሽ ገብረ መድንየ ካብዚ ካብ ሲልቨር ስፕሪንግ ሜሪላንድ። መስግነካ ገብረ ዝቕፅል እውን ካብ ምርጫ ኣይወፃእናን እዩ። ኣብ ትግራይ ሓድሽ ህውከት ምልዓሉ ይስማዓሉ ኣብ ዘለሉ እዋን ን3 ዓመት ኣብ ስልጣን ድሕሪ ምጽናሕ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ፈላማዮም ዝኾነ ሃገራዊ ምርጫ ተካይዱ ቆፀራ ድምፂ ይካየድ ምህላው ሰበ ስልጣናት ኢትዮጵያ ይገልጹ ኣለዉ ይብል ጸብጻብ ሄዘር ሞርዶክ ሳራፍሳየ ከተቕርበያ ሶኒ ቅድሚ ፀሓይ ምውፃእ ቀዲሞም ነቲ ድሕሪ 6 ዓመት ዝካየድ ዘሎ መረፃ ድምፆም ንምሃብ ተሰሪዖም እዮም።
እዚ መረፃ ናፃን ፍትሓውን ክኸውን ፈላማይ ፈተነ ዝግበረሉ ምዃኑ ቀዳማይ ሚኒስትር አብይ አሕመድ ተዛሪቦም እዮም። ጤናይ መልካሙ ካብቶም መስርዕ ዝሓዙ መረፅቲ እያ። ያው ይበጀኛል I came early to vote for whom I believe will bring us a bright future. ብሩህ መጻኢ ከም ጸልና ይኽእል እዩ ኢለ ዝኣመን ኩሉ ክመርጽ የመጽ እያ ዝበለት። ይኹን እምበር ድሕሪ ፍርቂ መዓልቲ ግና ብዙሓት መረፅቲ ተስፋ ክቆርጹ ጀሚሮም። ናቁጣታት መረፃ ወረቐት መረፃ ተወዲእዎም ንሰዓታት ተዓጽዮም ገሊኦም ድማ ኣፈጸምቲ መረፃ ተሳኢኖም ክኽፈቱ ይከኣሉን። ኣብቲ እዋን ኣብ መላእቲ ሃገር ብሚልዮናት ዝቑጸሩ ክመርጹ ይጽበዩ ነበሩ። ካብኣቶም ሓንቲ ኤደን ሓጎስ እያ። I'm exhausted. Maybe I will go home without voting. I have 2 children. ኣነ ብጣዕሚ ይሰልችኒ ምናልባት እውን ከይመረፅኩ ክኸይድ ይኸውን እየ ክልተ ደቂ ኣብ ገዛ ገዲፈዮም የመጽ እያ ዝበለት። ንጽባሒትኡ ሰሉስ ምሸት ሰበስልጣናት መረፃ ተኸፊቶም ዝጸንሑ ኩሎም ጣብያታት መረፃ ምእካብ ወረቐት መረፃ ጠጠው ምባሎም ገሊጾም። ካብቶም 547 መናብራት ቤት ምኽሪ ክልላት መረፃ እቶም ሕምሽን ዝኾኑ ኣየድመጹን። ከምኡውን ኣብ ክልል ኦሮሚያ ክልተ ዓበይቲ ፓርቲታት ተናሓናሕቲ ፖለቲካ ኣብቲ መረፃ ይተሳተፉን። ብምኽንያት ጸጥታ ኣብ ሓደ ከባብታት እዋን መረፃ ክናዋሕ ከሎ እታ ንልዕሊ 7 ኣዋርሕ ኩናት ዝካየደላ ዘሎ ክልል ትግራይ ድማ መዓዝ ምርጫ ከም ተካይድ እውን ዝተሓዘ ትልሚ የለን። ተንታኒ ፖለቲካ ኪያ ጸጋይ ከምዚ ይብል። In terms of number, of course the people have the right to be represented. At the end of the day, these people are... እዚ ህዝቢ ዝውክልዎ ተመረፅቲ ክህልውዎ ግድን እዩ መሰልውን እዩ ዘይሩ ኮ ኣካል ኢትዮጵያ እዩ ኣብ መወዳእታ ድማ ተወከልቱ ኣብ ፌደራል ቤት ምኽሪ ኢትዮጵያ ክርኢ ደሊ እዩ ዝበለ። ይኹን እምበር እቶም 38 ካብ ትግራይ ክርከቡ ዝነበሩ መናብራት ቤት ምኽሪ ብዘይመምልኦም ከይዲ እቲ መረፃ ዘተዓናቕፋ ኣይኮነን። ውፅኢት መረፃ ዕላዊ ድሕሪ ምዃኑ መንግስቲ ክምስረት ይኽእል እዩ ዝብል እምነት ከም ዘለዎ ወሲኹ ሓቢሩ። እቲ ኣብ ክልል ትግራይ ዝካየድ ዘሎ ጎንፂ ንኸባቢ 2 ሚልዮን ኣመዛቢሉን ብ10ታት ኣሽሓት ዝቑፀሩ ድማ ዓዶም ገዲፎም ክስደዱ ምኽንያት ኮይኑ እዩ። እዚ ከምዚ ኢሉ እናሃለወ ኣብ ቀረባ መዓልታት ድማ ሓዱሽ ህውከት ምልዓሉ ጸብጻባት ይሕብሩ ኣለዉ። ሕብረት ኣፍሪቃ ንክስታት ቅትለታት ጅምላን ጾታዊ ዓመጻትን መርመራ ምጅማሩ ገበርቲ ሰናይ ትካላት ድማ ኣብ መብዛሕትኡ ከባብታት እተኽልል ህዝቢ ብጥምየት ይሳቐ ምህላው ይገልጹ ኣለዉ። ብሰኒዩ ቀዳማይ ሚኒስትር አብይ አሕመድ ከምዚ ተዛሪቦም እዮም። ኣብ ትግራይ ጥምየት የለን ኣብ ትግራይ ጸገም ተፈጢሩሎ መንግስቲ ድማ ክዕርዮ ይፍትና ኣሎ ምባሎም ዝዝከር እዩ። ይኹን እምበር ኣብታ ኩናት ዘይብላ ብቕልጡፍና ዓበየት ዝመፀት ከተማ አዲስ አበባ እውን እንትኾነ ሓደ ተመረፅቲ ካብቲ ዝቕፅል መንግስቲ ብዙሕ ትፅቢት ከም ዝግበር ይዛረቡ። ተመራፃይ ዶክተር ታፊቅ ዓብድላሂ The problems you have are economical, which is inflation is... ቀዳማይ ሚኒስትር አብይ ድሕሪ ውፅኢት መረፃ ዕላዊ ምዃኑ ኣብ መንበሮም ክቕፅሉ እዩ ትፅቢት ዝግበር። መረፅቲ ድማ ልዕሊ ኩሉ ሰላምን ምርግኣትን ክዓስል ናህሪ ዋጋ ክቕንስ እዩ ድሌቶም። ነመስግነክ ሳራ ካብ ዜና ምርጫ ወፃኢ ናብ ዘለዉ ካልኦት ጸብጻባትና ክንሓልፍ ኢና። ኣምነስቲ ኢንተርናሽናል ኣብ ደቡባዊ ኣፍሪቃ ዝርከቡ 27 ጉጅለታት ዘይመንግስታዊ ትካላት ናብቲ ከባቢ ተኣታትዩ ዝርከብ ሓድሽ ኮቪድ-19 ንምክልኻል ብቕልጡፍ ሓገዝ ክታበት ክርከብ ጸዊዖም። ዚምባብዌ ሕፅረት ክታበት ኮቪድ ኣጋጢምዋ ኣሎ። ሓድሽ ኮቪድ ኣብ ዝኣተወሉ እዋን እቲ ኮቪድ ብ127 ሚእታዊ ከም ዝወሰኸ እውን ይግለጽ ኣሎ። ኮሎምበስ ማብሆንጋ ካብ ሃራሬን ዝለኣኸ ጸብጻብ ሰራፍሳየ ክተቕርቦ እያ። ኣብቲ ከባቢ ዝርከቡ ዘይመንግስታዊ ትካላት ከም ዝበልዎ መብዛሕትአን ሃገራት ደቡባዊ ኣፍሪቃ በቲ ሓዱሽ ሳልሳይ ብርኪ ኮስሒ ኮቪድ-19 ይጥቃዓ ምህላውንን ነዚ ንምቁፅጻር ድማ ክታበት ከም ዘድልየን ገሊጾም። ወሃቡ ቃል ኣምነስቲ ኢንተርናሽናል ደቡባዊ ኣፍሪቃ ሮበርት ሺቫምቡ ከም ዝበልዎ A number of countries across southern Africa, including Namibia, South Africa, Zambia, and ብዙሓት ሃገራት ደቡባዊ ኣፍሪቃ ከም ናሚብያ፣ ደቡብ ኣፍሪቃ፣ ዛምቢያ፣ ዚምባብዌን ዝበላ ሃገራት ኣብዚ እዋን ዓብዪ ማዕበል ሞት ከውርድ ኣብ ዝኽእል ኩነታት ይርከባ። ኣብተን ክልላት ኣጋጢሙ ዝርከብ ሕፅረት ክታበት ምስ ድኽነትን ኣፈላላያት መነባብሮን ተወሲኹ ንብዙሓት ሰባት ክህልዎ ዝኽእል ትርጉም ኮፍ ኢልካ መዓልቲ ሞትካ ምጽባይ ጥራሕ እዩ እዮም ዝበሉ። ንሶም ወሲኾም ልምዓት ማሕበረሰብ ደቡባዊ ኣፍሪካን ወይ ድማ ሳዳት ማሕበረሰብ ዓለምን መጠን ዓቕሚ ክታበት ብበዝሒ ክርከብን ህይወት ሰባት ንምድሓንን ሓቢሮም ክሰርሑ ይግባእ ኢሎም። ኣብ ኣፍሪካ ሓላፊት ውድብ ጥዕና ዓለም ዶክተር ማትሺሶ ሞኤቲ ከም ዝበለኦ
ኩነታት ጥዕናን ዝተመሓየሸ ሃገራት ክታበት ንኣፍሪካ ክሕግዛ ፀዊዐን ምክንያቱ ሃብታማት ሃገራት 60% ህዝበን ክታበት ኮቪድ ክረክብ ከሎ ኣብ አፍሪካ ግን ከባቢ 100 ጥራሕ ምዃኑ እየን ዝሓበራ African people have been vaccinated with the first ኣብ አፍሪካ መብዛሕትኦም እቲ ናይ መጀመርታ ክታበት ጥራሕ ዝወሰዱ እዮም እዚ ድማ ብዝበለጸ ንኽሰርሕ ካልኣይ ክታበት ይደሊ እዚ ተግባራዊ ንምግባር ግን ኣዝዩ ኣጸጋሚ ኮይኑ ይርከብ ብሓጺሩ ካብ ዝኾነ ይኹን ዝርከቡ ሓገዛት ንንእድ እቲ ዘድሊ መጠን ኣዝዩ ብዙሕን ግዘ ዘይህብን ብምዃኑ ቀልጢፉ ክበጽሕ ንምሕፀን እየን ዝበላ ዚምባብዌ ሓንቲ ካብተን ሕፅረት ክታበት ዝገጠመንን ኮቪድ-19 ብናህርን ዓብዪ ዝጋፍሕለን ዘሎን ሃገራት እያ ዚምባብዌ ካብተን ሕፅረት ክታበት ዝገጠመንን ኮቪድ-19 ብናህርን ዓብዪ ዝጋፍሕለን ዘሎን ከባብታት ሓንቲ እያ ወታደራዊ ጀነራል ዝነበሩ ምክትል ፕሬዚዳንት ተሃገር ኮንስታንቲኖ ቺዌንጋ ዘይረአ ጸላእ ክብሉ ዝጸውዕዎ ለበዳ ኮሮና ቫይረስ ኩሉ ዚምባብያዊ እንተተሓባቢሩ ነቲ ሳልሳይ ዙር ሃገሮም ምስ ኮቪድ-19 እትገጥሞ ኩናት ከም ዝዕወቱ ተዛሪቦም እዮም ካብ መወዳእታ ዝሒዝናዮ ዘለና ወርሒ ጀሚሩ ስጋብ መጀመርታ ሰሙን ወርሒ ሓምለ ኣብ ዘሎ እዋን 2.5 ሚልዮን ክታበታት ክንጥቀመሎም ዝጸናሕና ሲኖፋርማን ሲኖቫክን ዝተባህሉ ክልተ ክታበታት ኮቪድ ክንረክብ ኢና ብምዃኑ ኩሉ ካብ ጫፍ ናብ ጫፍ ዘሎ ህዝብና ክኽተብ ኣለዎ ብድሕሪ እዚ ኣብ ኩሉ ከባብታት ዘለዎ ኣዝዮም ዝተሃስዩ ወገናትና ክታበት ክረኽቡ ክግበር እዩ እዮም ዝበሉ ንሶም ወሲኾም ህዝቦም ቅድሚ ናብ ስራሕቲ ምምላሱ ክታበት ምውሳዱ ዘረጋግጽ ወረቐት ምስክር ክህልዎ ከም ዝግባእን ኩሉ ድማ ነዚ ክትግበር ክትሓባበር ፀዊዖም ስጋብ ሕዚ 716,000 ዚምባብያውያን ቀዳማይ ክታበት ዝወሰዱ ኮይኖም ብውሕዱ ልዕሊ 450,000 ድማ ካልኣይ ክታበት ረኺቦም እዮም ዚምባብዌ ኣብዚ እዋን 43,480 ብኮሮና ቫይረስ ተታሕዙ 1,692 ድማ ከም ዝሞቱ ጸብጻብ ዩኒቨርሲቲ ጆን ሃፕኪንስ ይሕብር መስግነክ ሰራ እዚ ሬድዮ ድምፂ ኣሜሪካ እዩ ዝቕፅል ጸብጻብና እውን ካብ ኮቪድ ኣይውፃእናን እዩ ለበዳ ቫይረስ ኮሮና ብሕልፊ ኣብ ልዕሊ ሚልዮናት ቆልዑ ሃገራት ተሳሃር ኣፍሪቃ ኣዕናዊ ውፅኢት የስዕብ ከም ዘሎ ፈንዲ ህፃናት ሕቡራት ሃገራት ገሊጹ ሰንኪቲ ለበዳ ቆልዑ ዘኽቲሞም ንብዙሓት ማሕበራዊ ፀገማት ዝተቃልዑ ከም ዝገበሮም እውን እቲ ትካል ሓቢሩ ኣሎ ሊዛ ሽላይንያ ካብ ጄኔቫ ልኢኻትና ኣብርሃም ተስፋልኡ ተርጉምዎ ኣሎ ምኒ ኣፈወርቂ ክተቕርቦ እያ ሃገራት ትሕቲ ሰሃራ ኣፍሪቃ ኣብ ቅልውላው ሳልሳይ እብረ ለብዒ ቫይረስ ኮሮና እየን ዘለዋ ህፃናት በዚ ሕማም እዚ ብቐጥታ ዝጽለዉ ደኣ ኣይኹኑ እምበር ግን ወለዶም ይሞትዎም ኣለዉ ብልምዲ ህፃናት ወለዶም ምስኣኑ ብመጉዚትነት ኣባሓጎኦም ወይ ዓባያቶም ዝናበዩ ደኣ ኣይኹኑ እምበር እቲ ለበዳ ነቶም ድሕሪ ወለዲ ከኣሊ ትፅቢት ዝግበረሎም ዓበይቲ ሰባት እውን ግዳያት ይገብር ስለ ዘሎ እቲ ሕሰም ገዲዱ ምህላው ወሃብ ቃል እቲ ትካል ጄምስ ኤልደር የመልክቱ ከማማሲኡ ድማ ይብሉ እቶም ወሃብ ቃል ብሰንኪ ዝብኩራት እዚ ህፃናት ምስ ካልእ ዘመድ ክጽጉዑ ይግደዱ እሞ እቲ ዝቕበል ዘመድ እውን ኣብ ናይ ባዕሉ መዋጥር ስለ ዝህሉ ዝገደደ ቅልውላው ይፍጠር ህፃናት ኣደዳ መጥቃዕትን ጉልበታዊ ሸቕልን ከም ዝኾኑ ድማ እቶም ወሃብ ቃል ከምዚ ብምባል ይገልጹ children reporting on helplines violence against them and the need for support those things come again when children have lost a support mechanism that they previously had ህፃናት ጠዋሪ ኣብ ዘይብሎም እዋን ኣደዳ መጥቃዕቲ ክኾኑ ርኢና ኢና ከምዚ ዝኣመሰለ ካልእ ኣጋጣሚ ድማ እቶም ህፃናት ኣላይ ኣካል ምስ ዘይህልዎም እዩ እቲ ዝኽትምና ካልኦት ጠባዊ ሕሰም ስለ ዝኸትል ከዓ ዝሐሽ ዕድል ንምንዳይ ክስደዱ ግድን እዩ እቲ ዝነበረ ዕድላት ግን እንተነይሩ እውን ምስ ለበዳውን ተዓፂኡ ይብሉ ኤልደር ንቤት ትምህርቲ ዘይለኣኹ ህፃናት ንሁሉ መጥቃዕትታትን በደላትን ቁሉዓት እዮም ወሃብ ቃል ኤልደር ዝጠቐስዎ እውን ብሰንኪ ለብዒ ኮሮና ቫይረስ ኣብያተ ትምህርቲ ተዓፂ ብምንባሩ ነቲ ሓደጋ ኣብኢስዎ እዩ ብማእኸላይ ገምጋም እቲ ቤት ጽሕፈት ድማ 19 ሚልዮን ዝበፅሑ ህፃናት ካብ ምብራቕን ደቡባውን ኣፍሪቃ ናብ ቤት ትምህርቲ ኣይተመልሱን ብሰንኪ ለብዒ ኮሮና ቫይረስ ዝሰዓበ ድኽነት ድማ ሓያሎ ህፃናት ዝበልዕዎ ክረኽቡ ከም ዘይከኣሉ እቲ ጸብጻብ የመልክት ብኣገላልጻቶም ወሃብ ቃል ስእነት መኣዛታት ዝጎደሎ መግቢ እውን ካልእ ሳዕቤን ክህልዎም ምዃኑ የመልክቱ We know that routine immunization rates and things like malaria access have been slashed, as I say, some by up to 20%. We know that pregnant women have a great deal more difficulty getting to መጠን ክታበትን ኣብ ገሊኡ ድማ ንኸም ምክልኻል ዓሶ ዝኣመሰሉ ሕማማት ብሰንኪ ዝለብዒ ኣብ ገሊኡ ብ20% ጎዲሉ እዩ ኣዴታት ክንክን ቅድሚ ሕርሲ ክረኽባ ይሽገር ኣለዋ ሓያሎ ነፍሰ ጸራት ብሰንኪ ስእነት ሕክምናን ውሸባን ዝፈጠሮ ጸገማት መይተንየን እወ ብልክዕ ክውገድ ዝነበሮ ሞት ህፃናት ርኢና ኢና ይብሉ ኤልደር
መንግስታት ንምኽፋት ኣብያተ ትምህርቲ ከቃላጥፉን ንህፃናት ውሑስ ቦታ እንኮላይ ቀረባት ማይን ጽሬትን ከዳልውን ዩኒሴፍ ይጽውዕ ነቲ ዝረአ ሽግራት ንምቅላል ድማ ዩኒሴፍ ገንዘባዊ ሓገዝን ስነ-ኣእምራዊ ምኽርን ንህፃናትን ወለዶምን ክልግስ ምዃኑ ቃል ኣትሎም ንኮማዊ ምትሕግጋዝ ኣብ እዋን ለበዳን ንምጉዳል ምፍልላይ ህፃናትን ወለድን ንምሕጋዝ ዩኒሴፍ ክሰርሕ ምዃኑውን ወሲኹ ገሊጹሎም በዝምባር ሓፈሻዊ ምድላዋትና ፈጺምና ኣለና ጽባሕ ሓሳብ ንረኽበኩም ምን ኣፈወርቂ ምስ ኩሎም መሳርሕተይ ልዋም ለይቲ ደሓን ሕደሩ